በእግዚአብሔር ተወክሎ እግዚአብሔር አሚኑ ስሙ ተውዑ ተሐድቁ መልሲስ ኢኑ ዘንታዶ ሰሚኩን ትፈልጡ እስኪ ንገሩ በዘኛ እንትና አይረናን በዘናይ ስማዕናን አይተጻሕፍን አይንበብናን አቦታትና ውንካከርም ካትንቲ አይነገሩናን ዑረት የዒንተይ ወገን ዘመደይ ከመርገም ክቁተር ስመይ ምግብር ቆይኑ ካብ ሰባት ክግለል ጸልማት ይወተይ ባኻበሪሁ ጸልማት ይወተይ ባኻበሪሁ አቡሽጠይ እንጀር ብባሉ ሰላመይ መልዩ ሕይወቱ ምሉ ስማዕናን አይተጻሕፍን አይንበብናን አቦታትና ውንካከርም ካትንቲ አይነገሩናን ዓለም መሪራ ብነፍስ ብስጋ ጾራኽ ኸብደኒ ሾኻ ሚከላ ዙርያይ ክኸበኒ እግዚአብሔር ተወክሎ እግዚአብሔር አሚኑ ስሙ ተውዑ ተሐድቁ መልሲስ ኢኑ ዘንታዶ ሰሚኩም ትፈልጡ እስኪ ንገሩ በዘኛ እንትና አይረናን በዘናይ ስማዕናን አይተጻሕፍን አይንበብናን አቦታትና ውንካከርም ካትንቲ አይነገሩናን ጉድጓዳና ብስክ ወርድክ ስንዶ ብምኽሪ ረስያን ዳንኤል ሞይቱዩ ክውረ ባቢሎን ንግደስናኖ ማይወፈየንን ንግደስናኖ ናይ ኣምላኽ ምድሓን ሕይወቱ ምሉ ኣብ እግዚኣብሔር ተወኪሉ ንእግዚኣብሔር ኣሚኑ ስሙ ተውዑ ተሓዲጉ መልሲስ ኢኑ ዝበን ዘንታዶ ሰሚዕኩም ትፈልጡ እስኪ ንገሩ በዘኛ እንትና ኣይረናን በዘናይ ስማዕናን አይተጻሕፍን አይንበብናን አቦታትና ውንካከርም ካትንቲ አይነገሩናን ሕይወቱ ምሉ ኣብ እግዚአብሔር ተወኪሉ እግዚአብሔር አሚኑ ስሙ ተውዑ ተሓዲጉ መልሲስ ኢኑ ዝበን ዘንታ ሰሚዕኩም ትፈልጡ እስኪ ንገሩ በዘኛ እንትና አይረናን በዘናይ ስማዕናን አይተጻሕፍን አይንበብናን አቦታትና ውንካከርም ካትንቲ አይነገሩናን በዘኛ እንትና በዘናይ ስማዕናን አይተጻሕፍን
አይን በርናን አቦታት ነው እንካቅርን ካትንቲት አይነገሩናን